ሰላም ከመይ ውዒልኩም ዝኸበርኩም ተዓዘብቲ፣ ኣቐዲምና ንምክትታልኩም ምዕዳም ነዚ ሰዓት ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ፈለማ ኣርእስተ ዜና። ምኽንያት ብሩራዊ ኢዮቤልዩ ሳዋ ኣብ ኣስመራ ሰሚናራት ይካየድ ኣሎ። ሚኒስትሪ ጥዕና ሸፈነ ኣገልግሎት ጥዕና ኣብ ገጠራት ምስፋሕ ይሰርሕ ኣሎ። ኣብ ንኡስ ዞባ ሰንዓፈ ጸገማት ትምህርቲ ኣለሊኻ ንምሕያሉ ዝሕግዝ ርክብ ተኻይዱ። ፕረዚደንት ትራምፕ ኣብ ልዕሊ ሰደድ ነቢት ፈረንሳ ሓድሽ ቀረጽ ክውስን ከም ዝኽእል ኣጠንቂቑ። ኣብ ፊሊፒንስ ብሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ቱርኪ F-35 ነፈርቲ ውግእ ንምዕዳግ ሓድሽ ስምምዕ ክትገብር ከም እትኽእል ኣሚታ። ዝርዝራት ዜና። ብምኽንያት ብሩራዊ ኢዮቤልዩ ሳዋ ኣብ ዞባታት ዝተፈላለዩ ንጥፈታት ይሰላሰል ከም ዘሎ ይፍለጥ። ኣብ ኣስመራ ዝተቓንዐ ሰሚናራት ድማ ኣካል ናቱ እዩ። ብዛዕባ እዚ ወኪል ኤሪና ቢንያም ፍስሓጽዮን ዘዳለዎ ዜናዊ ጸብጻብ ኣሎ። ዮናስ ኣብርሃም ከቕርቦ እዩ። ኣብ ዞባ ማእከል ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ብ25ን 26ን ሓምለ ኣብ ኣዋጅ ሃገራዊ ኣገልግሎትን ኣገዳስነቱን ዘተኮረ ሰሚናራት ተኻይዱ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕን ኣብ ኣዳራሽ ዞባ ማእከል ንልዕሊ 1000 ተሳተፍቲ ኣብ ዘካየድዎ ሰሚናር፣ ንዓለማዊ ተመክሮ ሃገራዊ ኣገልግሎት፣ ዕላማታት ሃገራዊ ኣገልግሎት ኣብ ኤርትራ፣ ከምኡውን ሃገራዊ ኣገልግሎት ኣብ ሓድሽ መድረኽ ኣብ ዝብሉን ካልኦት ኣርእስታትን ሰፊሕ መግለጺ ሂቦም። ኣብቲ መግለጺ፣ ሃገራዊ ኣገልግሎት ኣብ ኤርትራ ክእወጅ እንከሎ፣ ሉዓላውነት ንምዕቃብ፣ ባህልን ክብርታትን ህዝባዊ ግንባር ንምውራስ፣ ሓድነት ህዝቢ ንምዕቃብ፣ ዕቑር ሃብቲ ሃገር ብዝተወደበ ኣገባብ ኣብ ረብሓ ዜጋታት ንምውዓል፣ ከምኡውን መደባት ህንጸት ሃገር ንምድንፋዕ ምንባሩ ክበርህ እንከሎ፣ ረብሓ ናይቲ ስትራቴጂካዊ መደብ ኣብ ምምካት ወራር ወያነ ብጉሉሕ ከም ዝተራእየ ተገሊጹ። እቶም ላዕለዎት ሰብ መዚ ብተወሳኺ፣ ሃገራዊ ኣገልግሎት ኣብዚ ሓድሽ ናይ ሰላም መድረኽ ናብቲ ንቡር ንምምላሱ ይጽናዕ ከም ዘሎ፣ እንተኾነ ግና ኣብ ሓደ ለይትን መዓልትን ዝፍጸም ከም ዘይኮነ ኣገንዚቦም። ተሳተፍቲ ኣብ ዝሃብዎ ርእይቶ፣ ኣባላት ሃገራዊ ኣገልግሎት ኣብዚ 25 ዓመት ኣብ ኩሉ መዳያት ዝፈጸምዎ ጅግንነት ኣብ ታሪኽ ኤርትራ ፍሉይ ምዕራፍ ዝሕዝ ምዃኑ ብምጥቃስ፣ እዚ ሓድሽ መድረኽ ሰላም ጻምኦም ዝረኽብሉ ክኸውን ዘለዎም ሰናይ ምንዮት ገሊጾም። እዚ ከምዚ ኢሉ እንከሎ፣ ኣብ ዝተፈላለየ ከባቢታት ኣስመራ ብሓለፍቲ ምምሕዳር ዞባ ማእከል ንህዝቢ ተመሳሳሊ ሰሚናራት ተኻይዱ። ብዘይካዚ፣ ብክፍሊ ባህልን ስፖርትን ዞባ ማእከል ዝተወደበ ንብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ዘንጸባርቕ ባህላውን ስፖርታውን ንጥፈታት ይቐርብ ኣሎ። ብሳዋ ሓሊፎም ኣብ ኮለጃት ድሕሪ ምምራቖም ኣብ ዞባ ዓንሰባ በብሞያኦም ዘበርክቱ ዘለዉ መንእሰያት ሳዋ መሰረት ኣብ ኣዕሚሎሞ ዘለዉ ሞያታት ምዃና እዮም ዝገልጹ። ንጸብጻብ ወኪል ኤሪና ስፋንኬል ገብረየስ፣ ፎርቱና ዓንዶም። መሰረት ናይዚ ዕለታዊ ህይወቶም ዝመርሑሉን ንሃገሮምን ህዝቦምን ዘበርክቱሉን ዘለዉ ሞያታት ሳዋ ምዃና ኣብ ንጡፍ ስራሕ ዝርከቡ መንእሰያት ከተማ ከረን ገሊጾም። ኣብ ሆስፒታል ከረን ሓፈሻዊ ሓኪም ኣባል 17 ዙርያ ዶክተር ተኽለዝጊ ተኽለሰንበት፣ ኣባል 24 ዙርያ ሰራሕተኛ ባንክ ንግድን ኣባይትን ከረን ባልዋይት ዓምር፣ ኣባል 17 ዙርያ ሰራሕተኛ ክፍሊ ህንጻዊ ልምዓት ዞባ ዓንሰባ ኢንጂነር ኣሮን ምሕረተኣብ፣ ኣባል 24 ዙርያ ሰራሕተኛ ጨንፈር ሚኒስትሪ ጥዕና ነጃት ዑመርን ኣባል 21 ዙርያ ሓላፊ ሃማመተአ ጨንፈር ከረን መንእሰይ ጀማል ወልዲትን ንኤሪና ኣብ ዝሃብዎ ሓበሬታ፣ ሳዋን ህላወን ምዕባለን ሃገር ተነጻጺሎም ዘይረኣዩ ምዃኖም ብምግላጽ፣ ሳዋ ዘፍረየቶምን ዝመልመለቶምን መንእሰይ ሎሚ ኣብ ኩሉ መዳያት ዓቢ እጃም የበርክት ከም ዘሎ ሓቢሮም። እዞም ብሳዋ ሓሊፎም ኣብ ኮለጃት ድሕሪ ምምራቖም በብሞያኦም ዘበርክቱ ዘለዉ መንእሰያት፣ ህሉው ብቕዓቶም መሰረቱ ሳዋ ምዃና ብምሕባር፣ ኣብ ሳዋ ብዘጥረይዎ ነፍሰ ምትእምማን፣ ምጽዋርን ናይ ስራሕ ባህልን ተሓጊዞም፣ ነብሶምን ሃገርን ኣብ ምምዕባል ከም ዝርከቡ ኣብሪሆም። ሳዋ በጺሕካ ተመጺኻ ብድሕሪኡ ዝኸብደካ የለን። ኮሌጅ ዲኻ ኣቲኻ፣ ብቐጥታ ስራሕ ዲኻ ሒዝካ፣ ዝኾነ ሓድሽ ዝሕድሰካ ነገር የለን። ምኽንያቱ ኣብ ሳዋ ኩሉ ኢኻ ትመሃሮ፣ ናይ ሓባር ህይወት ትርኢ፣ ካብ ገዛኻ ተፈሊኻ ከመይ ጌርካ ክትነብር ከም ትኽእል ትርኢ። ከምዚ ዝበልናዮ ከዓ ምስ ሰባት ትላለ፣ ካብ ዝተፈላለዩ ዓድታት። ኣብ ዝኸድካዮ ዓዲ ሕጂ ሳዋ በጺሑ ዝመጸ ሰብ ኣብ ዝኸዶ ዓዲ ሰብ ኣይስእንን እዩ። ኣብ ዝኸድካዮ ኦፊስ ትፈልጦ ኣይትስእንን ኢኻ። ትሽዓተ ብሄራት ኣብ ሓንቲ ቦታ ተምፅኦም ኣለኻ። ዝተፈላለየ ብሄራት ወይ ዝተፈላለየ ህዝቢ ንባዕሉ ዋላ ትግርኛ ንኣብነት ተመፂካስ ካብ ዝተፈላለየ ከባቢ ዝመፅ ዘሎ ዝተፈላለየ ዓይነት መናብራ ነብር ኣሎ። ናይ ብሓቂ ከዓ እቲ ሳዋ ምስ ወረድካ ግን ነቲ ሕብረት ናይቲ ሃገርሲ ዓብዪ ነገር እዩ፣ ኣዝዩ ዓብዪ ነገር እዩ። ሳዋ መማእዘኒት ቡሰላ እያ ዝበሉ እቶም መንእሰያት፣ መደብ ሃገራዊ ኣገልግሎት ብኣካልን ኣእምሮን ሙሉእ ሰብ ንኽትከውን ከም ዝሕግዘካን ቁኑዕ መኣዝን ከም ዘትሕዘካን ኣረዲኦም። ሳዋ ዝጠቕመካ ጸብጺብካ ኣይውዳእን እዩ። ናይ ትምህርቲ መዳይ መጀመርታ ኣብ ትምህርቲ መዳይካ ማለት እዩ። ምስ ብዙሓት ካባኻ ንስኻ ዘይትፈልጦ ካብቲ ሓደ እንዳፈለጥካ ነቲ ትምህርትኻ ነቲ ብቕዓትካ ትውስኸሉ ኢኻ። ምክእኣል ኣሎ፣ ስራሕ ዓለም ምስ ኣተኻ ከጋጥመካ ዝኽእል ዝተፈላለዩ ነገራት ብሳዋ ሓሊፉ ዝመፀ ሲ ከምቲ ካልእ ሲ ኣይኮነን ኮይኑ ስምዓና ኣነ። ብዙሕ ተመክሮ ኢኻ ትቐስም ኣብ ሳዋ። ኣብ ሳዋ ኩላትካ ምስ ተኣከብካ፣ እቲ ሓደ ዝነበረ ሰብ ናይ ብዙሓት ባህሪ፣ ናይ ብዙሓት ተመክሮ፣ ናይ ብዙሓት ዓይነት ውዳቤታት ነቲ እትነጥፈሉ ናይ ስነ ጥበብ ክሕግዘካ ዝኽእል ኣምራት ኣሎ። ሚኒስትሪ ጥዕና ምዕሩይ ኣገልግሎት ንምርግጋጽ ይጽዕር ኣሎ። ነዚ ክውን ንምግባር ድማ ክኢላዊ ዓቕሚ ንምዕባይ ይነጥፍ ከም ዘሎ ገሊጹ። ብ25 ሓምለ ባረንቱ ዝተገብረ ስነ ስርዓት ምምራቕ ቀዳማይ ዙርያ ኣጋር ሓካይም ኣካልቲ ዝካየድ ዘሎ ጻዕሪ እዩ። ነዚ ስነ ስርዓት ዝተኸታተለ ወኪል ኤሪና ቀዳዊ ተወልደ ዘዳለዎ ጸብጻብ ኣሎ። ሚካኤል ሓድጉ ከቕርቦ እዩ። ኣብ ርሑቕ ገጠራት ዘሎ ሕጽረት ኣገልግሎት ጥዕና ንምቅላል ኣብቲ ዓውዲ ክነጥፉ ዝኽእሉ ኣጋር ሓኻይም ንምፍራይ ይስርሓሉ ከም ዘሎ ብ25 ሓምለ ኣብ ባረንቱ ኣብ ዝተገብረ ስነ ስርዓት ምምራቕ ቀዳማይ ዙርያ ኣጋር ሓኻይም ተገሊጹ። ኣብቲ ሚኒስተር ጥዕናን ኣመሓዳሪ ዞባ ጋሽ ባርካን ዝተረኽብሉ ስነ ስርዓት፣ ዳይሬክተር ቤት ትምህርቲ ተሓጋገዝቲ ነርስ ባረንቱ ኣቶ ቶማስ ዘርእማርያም፣ ኣብቲ ብምውሃድ ሚኒስትሪ ጥዕናን ማዕከን ህጻናት ሕቡራት ሃገራት ዩኒሴፍን ዝተወደበ ስልጠና፣ ካብ ርሑቕ ገጠራት ዞባታት ሰሜናዊ ቀይሕ ባሕሪ፣ ዓንሰባን ጋሽ ባርካን ዝተዋጽኡ 25 ወለንታውያን ኣጋር ሓኻይም ናይ ሽዱሽተ ኣዋርሕ ስልጠና ከም ዝቐሰሙ ሓቢሩ። ዕላማ እቲ ስልጠና ብሰንኪ ጂኦግራፊያዊ ኣቀማምጣን ራሕቅን ኣገልግሎት ጥዕና ብቐረባ ክረኽቡ ንዘይክእሉ ክፋል ሕብረተሰብ ብመገዲ ኣጋር ሓኻይም መባእታዊ ኣገልግሎት ከም ዝረኽቡ ንምግባር ምዃኑ ዝጠቐሰ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ፖሊሲ ውጥን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብወገኑ፣ ኣብ መጻኢ ክልተ ተመሳሳሊ ናይ ስልጠና መደባት ተታሒዞም ከም ዘለዉ ኣብሪሁ። ሳላቲ ካብ ጽባሕ ናጽነት ዝካየድ ዘሎ ጻዕሪ፣ 80 ሚእታዊት ካብ ህዝቢ ኤርትራ ኣብ ውሽጢ 10 ኪሎ ሜተር ኣብ ዘሎ ርሕቀት ኣገልግሎት ጥዕና ክረክብ በቒዑ ከም ዘሎ ዝሓበረ ዶክተር ብርሃነ፣ እቲ ስልጠና ነቲ ዝጸንሐ ጋግ ኣብ ምጽባብ ኣስተዋጽኦ ከም ዝህልዎ ኣፍሊጡ። ወኪል ማዕከን ህጻናት ሕቡራት ሃገራት ኣብ ኤርትራ ሚስስ ሻሂን ኒሎፈር ድማ፣ እቲ መደብ ኣብቲ ጥዕና ዜጋታት ብምውሓስ ክሓውዩ ብዝኽእሉ ሕማማት ዝስዕብ መጠን ሞት ንምግታእን ዝህልዎ ኣበርክቶ ብቐሊል ከም ዘይግመት ሓቢራ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ መዛዘሚ ቃል፣ እቲ ሚኒስትሪ ብቑዕ ኣገልግሎት ጥዕና ናብ ኩሉ ከባቢታት ከም ዝባጻሕን ብቕዓት ዝወሃብ ሕክምናዊ ኣገልግሎት ብምሕያሽ መጠን ሞት ናብ ዝተሓተ ደረጃ ከም ዝወርድ ንምግባርን ዝብል ራእዩ ንምስማር ዝጀመሮ ጻዕሪ ኣበርቲዑ ይነጥፍ ከም ዘሎ ብምጥቃስ፣ ዝርግሐ ትካላት ጥዕና ኣብ ኩሉ ከባቢታት ክሳዕ ዝባጻሕ ኣጋር ሓኻይም ኣበርክቶኦም ከዕዝዙ ዘለዋ ጽኑዕ እምነት ገሊጻ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ሰንዓፈ መስርሕ ምምሃር ምስትምሃርን ዝኽሰቱ ጸገማት ኣለሊኻ ንምፍትሖም ውህደት ኩሎም ኣካላት መንግስትን መሻርኽትን ክዓዝዝ መዘኻኸሪ ቀሪቡ። ኣብቲ መምህራንን ሱፐርቫይዘራትን ዝተሳተፎ ርክብ፣ ሓላፊ ኣብያተ ትምህርቲ ንኡስ ዞባ ሰንዓፈ መምህር በየነ ተስፋይ፣ ኣብ መስርሕ ምምሃር ምስትምሃርን ቀንዲ ቀላሲ መምህር ስለ ዝኾነ ጻዕሩ ከበርኽ ብምዝኽኻር፣ ምሕያል ምሕደራ ኣብያተ ትምህርቲ፣ ምውጋድ ምብኻን ግዜ፣ ቀጻሊ ምክትታል ተምሃሮ፣ ከምኡውን ተራ ኮማዊ ተሳትፎ ኣብ ትምህርቲ ልዑል ኣተኩሮ ክወሃቦም ከም ዝግባእ ኣስሚሩሉ። ሕብረተሰብ ንዝገብሮ ዘሎ ምድጋፍ ብምምጓስ ድማ፣ ውጽኢት ተምሃሮ ንምሕያሽ ብውህደት ክስራሕ ኣተሓሳሲቡ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ ዝበለጸ ውጽኢት ንኽምዝገብ መምህራን ኣርኣያ ክኾኑን ምስ ተምሃሮኦም ናይ ምብህሃል ሃዋህው ክፈጥሩን ተላብዩ። ኣብ ንኡስ ዞባ ሰንዓፈ ንኣስታት 15,000 ተምሃሮ ኣገልግሎት ዝህባ 52 ኣብያተ ትምህርቲ ኣለዋ። ኣብ ሓጋዝ ንወነንቲ ትካላት ወሃብቲ ኣገልግሎት ጽሬትን ጽፈትን ትካላቶም ብምርግጋጽ ንዓማዊል ብግቡእ ንምትእንጋድ ዝሕግዝ ኣስተምህሮ ብ23 ሓምለ ተዋሂቡ። እቲ ብኣባላት ቤት ጽሕፈት ቱሪዝም ዞባ ዓንሰባ ዝተዋህበ ኣስተምህሮ ኣብ ምሕያል ብቕዓት ትካላት፣ ምቁጽጻር ጽሬትን ጽፈትን፣ ምሕደራ ጸጋታት፣ ኣገባብ ምትእንጋድ ዓማዊል፣ ከምኡውን ኣብ መንጎ ኣስራሕትን ሰራሕተኛታትን ክህሉ ዝግባእ ዝምድናታት ዘጠቓለለ እዩ። ኣብ ጨንፈር ሚኒስትሪ ቱሪዝም ዞባ ዓንሰባ ሓላፊ መጽናዕቲ ምክትታል ጸጋታት ቱሪዝምን ኣቶ ፍስሃ ሃብተ፣ ወነንቲ ትካላት ኣብ ዘቕርብዎ እንግዶትን ኣተሓሕዛ ዓማዊልን ዕቱባት፣ ጽሬት ትካላቶምን ከባቢኦም ብግቡእ ብምሕላው ድማ ኣብነታውያን ክኾኑ ኣዘኻኺሩ። ኣቦ ወንበር ማሕበር ወሃብቲ ኣገልግሎት ዞባ ዓንሰባ ኣቶ ፍቕረየሱስ ብርሃነ ብወገኑ ዕላማታት ማሕበርን ንጥፈታቱን ድሕሪ ምግላጽ፣ ወነንቲ ትካላት ምስ ዝምልከቶም ኣካላት ብምውሃድ ጽፈትን ዝገብርዎ እንግዶትን ከረጋግጹ ተላብዩ። ተመሳሳሊ ኣስተምህሮታት ኣብ ንኡስ ዞባታት ዒላ በርዕድ፣ ከረንን ዓዲ ተክሌዛንን ተዋሂቡ እዩ። ኣብ ንኡስ ዞባ ጸሮና ህዝቢ ተምሃሮን ኣባላት ሓይልታት ምክልኻልን ዝተሳተፍዎ ኣብ ምዕቃብ ማይን ሓመድን ዘተኮረ ሓያሎ ንጥፈታት ተሰላሲሉ። እቲ መደብ ምግራብ፣ ምስራሕ ቅናታዊ ዛላታት፣ ምፍዋስ ዝተባሕጎገ መሬትን ዘጠቓለለ ኮይኑ፣ ብሓፈሻ ኣስታት 5,000 ፈልስታት ከም ዝተተኽለ ወኪል ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ መብራህቶም መዝገበ ሓቢሩ። ብዘይካዚ 1,600 ኪሎ ሜትር ቅናታዊ ዛላታት ከም ዝሰርሑ ኣብሪሁ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፕረዚደንት ዶናልድ ትራምፕ ኣብ ልዕሊ ሰደድ ነቢት ፈረንሳ ሓድሽ ቀረጽ ክውስን ከም ዝኽእል ብ26 ሓምለ ኣጠንቂቑ። ፕረዚደንት ትራምፕ ነዚ መጠንቀቕታ ዘመሓላለፈ፣ ፈረንሳ ኣብ ልዕሊ ኣፕል፣ ጉግልን ፌስቡክን ዝርከብዎም ኩባንያታት ቴክኖሎጂ ሃገሩ ቀረጽ ክትውስን ምዃና ድሕሪ ምሕባራ እዩ። ፈረንሳ ነቲ መደብ ኣብ ተግባር እንተውዒላቶ፣ ኣሜሪካ ዓጸፌታ መልሰ ግብሪ ከም ትህብ፣ በዚ ድማ ንግዳዊ ዝምድና ክልቲኤን ሃገራት ብኣሉታ ክጽሎ ከም ዝኽእል ፕረዚደንት ትራምፕ ሓቢሩ ኣሎ። ብደረጃ ዓለም ኣሜሪካ ዝዓበየት ዕዳጋ ነቢት ፈረንሳ ምዃና ዝጠቕሱ ጸብጻባት፣ ፕረዚደንት ትራምፕ ኣብ ልዕሊ እቲ ፍርያት ሓድሽ ቀረጽ እንተወሲኑ፣ ኣብ ቁጠባ ፈረንሳ ኣሉታዊ ጽልዋ ከም ዝህልዎ ክኢላታት ይእምቱ። ብመሰረት ጸብጻባት፣ ፈረንሳ ኣብ 2018 ካብ ዝለኣኸቶ 3.6 ቢልዮን ዶላር ዝበጽሕ ፍርያት ነቢት፣ እቲ ሓደ ርብዒ ናብ ኣሜሪካ ምንባሩ ተፈሊጡ ኣሎ። ኣብ ፊሊፒንስ ናብ ሎሚ 27 ሓምለ ብዘውግሐ ለይቲ ብዝተኸስተ 5.4 ሬክተር ምንቅጥቃጥ ምድርን ጸኒሑ ዝሰዓበ 5.9 ሬክተር ድሕረ ምንቅጥቃጣትን ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ሸነኽ እታ ሃገር ዘጋጠመ ሓደጋ ብውሕዱ ሸሞንተ ሰባት ከም ዝሞቱን 60 ከም ዝቖሰሉን ሰብ መዚ እታ ሃገር ሓቢሮም። ብሰንኪ እቲ ምንቅጥቃጥ ኣብ ትሕቲ ቅርጺ ዕንወት ከም ዝወረደ ዝገለጹ እቶም ሰበ ስልጣን፣ ብፍርስራስ ህንጻታት ዝተደብዩ ሰባት ክህልዉ ከም ዝኽእሉ ኣሚቶም ኣለዉ። እቲ ምንቅጥቃጣት ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም እተላዕለ ተፈሊጡ። ፊሊፒንስ ሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝኽሰትሉ ጂኦግራፍያዊ ከባቢ ከም ዘላ ዝሕብሩ ጸብጻባት፣ ኣብ ዝሓለፈ ወርሒ ሚያዝያ ኣብታ ሃገር ብዘጋጠመ 6.3 ሬክተር ምንቅጥቃጥ ብውሕዱ 11 ሰባት ከም ዝሞቱ የረድኡ። ብጉዳይ ሸመተ ጸረ ሚሳይል ሩስያ ምስ ኣሜሪካ ዘይተቓደወ ቱርኪ፣ F-35 ዝዓይነተን ነፈርቲ ውግእ ንምዕዳግ ምስ ካልኦት ሃገራት ሓድሽ ስምምዕ ትገብር ከም ትኽእል ኣሚታ። እታ ሃገር ነዚ ትሕብር ዘላ፣ ኣሜሪካ ነተን ነፈርቲ ክትሸጠላ ዝኣተወቶ ስምምዕ ከም ዝሰረዘቶ ድሕሪ ምቅልሑ እዩ። ፕረዚደንት ረሲፕ ጣይብ ኤርዶጋን እተን ነፈርቲ ብኣሜሪካ ጥራይ ከም ዘይውነና ብምጥቃስ፣ ሃገሩ ብዙሕ ኣማራጺታት ከም ዘለዋ ብ26 ሓምለ ኣፍሊጡ። ምምሕዳር ፕረዚደንት ዶናልድ ትራምፕ፣ ቱርኪ ነቲ S-400 ዝተባህለ ጸረ ሚሳይል ሩስያ ድሕሪ ምሽማታ እዩ ነተን ነፈርቲ ንምዕዳግ ተኸቲሙ ንዝነበረ ስምምዕ ከም ዝሰረዞ ዝቃላሕ ዘሎ። ኣሜሪካ በቲ ስጉምቲ ብልዕሊ ቱርኪ ተሪር ዝበለቶ እገዳ ንምጽናዕ ትዳሎ ከም ዘላ ይግለጽ ብምህላዉ፣ ኣብ መንጎ ክልቲኤን ዝተፈጥረ ዘይምቅዳው መሊሱ ከይዓርግ ስግኣት ኣሎ። ቱርኪ ኣብ ልዕሊኣ እገዳ እንተጸዲቑ፣ ተመጣጣኒ ዝበለቶ መልሰ ግብሪ ከም ትወስድ ምእማታ ኣይርሳዕን። ቀዳማይ ሚኒስተር ብሪጣንያ ቦሪስ ጆንሰን፣ ምውጻእ ሃገሩ ካብ ኤውሮጳዊ ሕብረት ዝምልከት ሓድሽ ስምምዕ ክግበር ዘቕረቦ እማመ፣ ካብ ኤውሮጳውያን ፖለቲከኛታት ሓያል ተቓውሞ ከም ዝገጠሞ ይግለጽ ኣሎ። ቀንዲ ተዛታይ ኤውሮጳዊ ሕብረት ኣብ ጉዳይ ምውጻእ ብሪጣንያ ሚሸል ባርነር ኣብ ዝሃቦ መግለጺ፣ ቀዳማይ ሚኒስተር ጆንሰን ዘቕረቦ እማመ ዘይቅቡል ጠለብ እዩ ክብል ብትሪ ነጺግዎ ኣሎ። ንሱ መግለጺኡ፣ ቀዳማይ ሚኒስተር ጆንሰን ሃገሩ ብዘይ ዝኾነ ስምምዕ ካብ ኤውሮጳዊ ሕብረት ክትወጽእ ከም ትኽእል ብምግላጽ፣ ኤውሮጳዊ ሕብረት ኣብ ሓድሽ ዘተ ንኽኣቱ ከስገድዶ ይፍትን ከም ዘሎ ወቒሱ። ሚስተር ሚሸል ወሲኹ፣ ኤውሮጳዊ ሕብረት ኣብ ጉዳይ ምውጻእ ብሪጣንያ ብዝምልከት ኣቐዲሙ ካብ ዝተበጽሐ ካልእ ሓድሽ ስምምዕ ክገብር ድሉው ከም ዘይኮነ ብምሕባር፣ ኣባል ሃገራት እቲ ሕብረት ሓድነተን ኣጽኒዐን ብሪጣንያ ብዘይ ስምምዕ ካብቲ ሕብረት ክትወጽእ ንዘሎ ተኽእሎ ድሉዋት ኮይነን ክጸንሓ ከም ዝግባእ ኣገንዚቡ። ፕረዚደንት ኮሚሽን ኤውሮጳ ጂን ክላውድ ጃንከር ብወገኑ፣ ኤውሮጳዊ ሕብረት ብዛዕባ ምውጻእ ብሪጣንያ ካብ ኤውሮጳዊ ሕብረት ሓድሽ ስምምዕ ክገብር ብመራሕቲ ሃገራት እቲ ሕብረት ስልጣን ከም ዘይተዋህቦ ብምግላጽ፣ ብቀዳማይ ሚኒስተር ጆንሰን ንዝቐረበ ጠለብ ነጺግዎ። ብዘይካዚ፣ ሓደ ላዕለዋይ ኣባል ባይቶ ጀርመን፣ ኤውሮጳዊ ሕብረት ብምጉዕባዕ መትከላቱ ከም ዘይቅይር ብምጥቃስ፣ ሃገሩን መግለጺ ቀዳማይ ሚኒስተር ብሪጣንያ ከም ዘይትቕበሎ ኣረዲኡ። ቦሪስ ጆንሰን ቀዳማይ ሚኒስተር ብሪጣንያ ኮይኑ ስልጣን ድሕሪ ምርካቡ ኣብ ባይቶ ሃገሩ ኣብ ዘስምዖ መደረ፣ ንምውጻእ ብሪጣንያ ካብ ኤውሮጳዊ ሕብረት ኣመልኪቱ ኣቐዲሙ ዝተበጽሐ ስምምዕ ንሃገሩ ከም ዘየርብሕ ብምጥቃስ፣ እቲ ሕብረት ሓድሽ ስምምዕ ክገብር እንተዘይኮይኑ ዝመጽእ ወርሒ ጥቅምቲ ሃገሩ ብዘይ ስምምዕ ካብቲ ሕብረት ጠቕሊላ ከም ትወጽእ ምግላጹ ዝዝከር እዩ። ሩስያ ንመንግስቲ ፕረዚደንት ኒኮላስ ማዱሮ ትገብሮ ዘላ ሰብኣዊ ረድኤት ከተቋርጾ ክጽውዕ ዝጸንሐ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊኣ ሓድሽ እገዳ ከጽንዕ ከም ዝኽእል ኣጠንቂቑ። ቤት ጽሕፈት ግምጃ ኣሜሪካ ምስቲ ሰብኣዊ ረድኤት ቀጥታዊ ምትእስሳር ንዘለዎም ውድባትን ውልቀ ሰባትን ሩስያ ዕላማ ዝገበረ እገዳ ከም ዘጽንዕ እዩ ብ25 ሓምለ ኣሚቱ። ይኹን እምበር ዝርዝራት ናይቲ እገዳ ዛጊት ኣይተነጸረን ዘሎ። ሩስያ ኣብ ቬኔዙላ ተኸሲቱ ከም ዘሎ ንእትገልጾ ናይ መግቢ ቅልውላው ንምህዳእ ዝዓለመ ደገፍ ክትገብር ምጽንሓ ዘመልከቱ ጸብጻባት፣ ኣሜሪካ ግና እቲ ሓገዝ ንፕረዚደንት ኒኮላስ ማዱሮ ንምሕያል ዝዓለመ ምዃኑ ብምግላጽ ከተቋርጾ እያ ክትጽውዕ ጸኒሓ። ኣሜሪካ ኣብ መጀመርያ ወርሒ ናይዚ ዓመት እዚ ባዕሉ መራሒ መሰጋገሪ መንግስቲ ቬኔዙላ ምዃኑ ንዝኣወጀ ኳን ጓይዶ ድሕሪ ምድጋፋ፣ ምስ ቬኔዙላ ዝጸንሓ ዲፕሎማስያዊ ዘይምቅዳው መሊሱ ከም ዝኸረረ ይግለጽ። ሩስያ ትርከበን ገለ ሃገራት ኣብ ጉዳይ ቬኔዙላ ንዝግበር ግዳማዊ ምትእትታው ተቓውሞአን ክገልጻ ከም ዝጸንሓ ይፍለጥ። መንገዲ ኣየር ብሪጣንያ ብጸጥታዊ ምኽንያት ንሓደ ሰሙን ኣቋሪጽዎ ዝጸንሐ ናብ ከተማ ካይሮ ዘካየዶ በረራ ትማሊ 26 ሓምለ ዳግም ጀሚሩ። እቲ መንገዲ ኣየር ኣብ መዕርፎ ነፈርቲ ከተማ ካይሮ ከካይዶ ድሕሪ ዝጸንሐ ጸጥታዊ ዳህሳስ እዩ ዳግማይ ክጅምር ከም ዝወሰነ ዝሕበር ዘሎ። እቲ ካብ 20 ሓምለ ዝጀመረ ስጉምቲ ኣካል ናይቲ ኣብ ካልኦት ሃገራት ዝገብሮ ቅድመ መጠንቀቕታ ምዃኑ እቲ መንገዲ ኣየር ምግላጹ ይዝከር። 2015 ኣብ ወደባዊት ከተማ ሻርም ሸኽ ኣብ ልዕሊ ናይ ህዝቢ መጓዓዝያ ነፋሪት ሩስያ ድሕሪ ዝተኻየደን ህይወት 224 ሰባት ዝቐዘፈን ሽበራዊ መጥቃዕቲ፣ ብሪጣንያ ትርከበን ሓያሎ ሃገራት ናብታ ከተማ በረራ ከም ዘቋረጻ ጸብጻባት ይገልጹ። ናይ መወዳእታ ዜና። ቻይና ኣብ ዝተፈላለየ መጽናዕትታት ዝነጥፍ ጉጅለ ሳተላይታት ብ26 ሓምለ ወንጭፋ። እዘን ኣብ ኣውራጃ ሲሽዋን ካብ ዝርከብ መደበር ዝተወንጨፋ ሳተላይታት ኣብ ምጽናዕ ስሕበት ምድሪ፣ ኣከባብን ካልእ መዳያትን ዝነጥፋ ምዃነን ተገሊጹ። እተን ሳተላይታት ብዓወት ናብቲ ዝድለ ክሊ ጠፈር ከም ዝበጽሓ ዝሓበሩ ሰብ መዚ ቻይና፣ ንኽንደይ ግዜ ከም ዝጸንሓ ግና ኣየነጸሩን። ኣብ ጠፈራዊ ምርምር ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ብፍላይ ኣብ ኣከባብያዊ መጽናዕትታት ዝነጥፋ ሓያሎ ሳተላይታት ከም ዝወንጨፈት ጸብጻባት ይሕብሩ። እታ ሃገር ኣቐዲማ ኣብቲ ድነ ዝዓብለሎ ክፋል ወርሒ ሳተላይት ከም ዝወንጨፈት ኣይርሳዕን። ባርከ ዝኸበርኩም ተዓዘብቲ፣ ዜና መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። መበል 19 መድረኽ ቱር ዲ ፍራንስ ትማሊ ብሰንኪ ሕማቕ ኩነታት ኣየር ኣብ ፍርቂ ተቋሪጹ። ኣብዛ ትማሊ ሕማቕ ኩነታት ኣየር ዝተራእየላ መድረኽ ብጫ ናይ ግዜ ማልያ ክሳብ ሕጂ ሒዝዋ ክጓዓዝ ዝጸንሐ ፈረንሳዊ ጁልያን ኣላፊሊፕ ንኮሎምቢያዊ ቤርናል ኤጋን ኣረኪብዋ። እዛ ትማሊ ካብ ሴንት ዲጀኔ ማሪን ክሳብ ቲግነስ 126 ኪሎ ሜተር ትዝርጋሕ ዝነበረት 19 መድረኽ ቱር ዲ ፍራንስ ብሰንኪ በረድን ጭቃን ዝዓብለሎ ኩነታት ኣየር ኣብ ጫፍ ጎቦታት ኮል ዲ ኢሰራን ከም ትቋረጽ እያ ኮይና። በዚ መሰረት ድማ ነዛ ዝተጠቕሰት ክረን ዝደየቡ እዮም ብዝነበሮም ርሕቐት ነጥቢ ተሓሲብሎም። ብወግዒ ግና ዕዉት ናይዛ መድረኽ የለን። ብሓፈሻ ክረአ እንከሎ ድማ ካብቶም ናብ ኢሴራን ዝበጽሑ ተቐዳደምቲ ድሒሩ ኣብ ቅድሚት ዝመጸ ኮሎምቢያዊ ተቐዳዳማይ ኢኔዮስ ኤጋን ቤርናል ብ78 ሰዓትን 00 ደቂቕን 42 ካልኢትን ግዜ ንብጫ ናይ ክብሪ ማልያ ካብቲ 48 ካልኢት ዝተበልጸ ጁልያን ኣላፊሊፕ ተቐቢልዋ ኣሎ። ምስቶም 50 ክሳብ ኮል ኢሴራን ክበጽሑ ዝኸኣሉ ተቐዳደምቲ ዝነበረ ኤርትራዊ ናትናኤል ብርሃነ ድማ ኣብዛ ማልያ ኣብ መበል 89 ተርታ ይርከብ። ስሎቬክያዊ ፔተር ሳጋን ቀጠልያ ማልያኡ ብኣኪብዎ ዘሎ 309 ነጥቢ ጌና ኣሕሊፉ ኣይሃባን ዘሎ። ናትናኤል ድማ ኣብ መበል 78 ደረጃ ይርከብ። ጽባሕ ሰንበት 28 ሓምለ ዝዛዘም መበል 106 ቱር ዲ ፍራንስ ሎሚ ቀዳም ካብ ኣልበርተቪለ ክሳብ ቮልተርነስ ተቐዳደምቲ ብዘካየድ ውድድር ክቕጽል እዩ። እዚ ከምዚ ኢሉ እንከሎ፣ ቱር ዲ ኪንኳይ ሌክ ቻይና ትማሊ ተቐዳደምቲ ካብ ዘንጉወይ ብዘካየድዎ ናይ 111 ኪሎ ሜተር ውድድር ብኣግኡ ቀጺሉ ውዒሉ። እዛ ካብ ጫፍ ናብ ጫፍ ሌጣ ኮይና ዝቐረበት መድረኽ፣ ፈረንሳዊ ሮይ ኤፍቴን ብ2 ሰዓትን 16 ደቂቕን 15 ካልኢትን ነታ ብሓባር ዝወዓለት ዓባይ ጉጅለ መሪሕዋ ክኣቲ እንከሎ፣ ኣብዚ ተቐዳደምቲ ኣብ ሰዓት 48.88 ዝጎየየሉ ውድድር ዝነኣድ ብቕዓት ሒዙ ቀሪቡ ዘሎ ሮማንያዊ ኤድዋርድ ሚካኤል ድማ ስዒብዎ ኣትዩ። ንኮንቲነንታል ክለብ ባይክ ኤድ ዝውክል ኤርትራዊ መኽሰብ ደበሳይ ድማ ግዜ ከይከሰረ መበል 15 ተርታ ሒዙ ንውድድሩ ፈጺሙ። ብፈደረሽን ቅድድም ብሽክለታ ዞባ ማእከል ዝተወደበ ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ሳዋ ናይ ክልተ መድረኽ ዕምሪ ዘሎ ውድድር ሰንበት 28 ሓምለ ክሰላሰል እዩ። በዚ መሰረት ተቐዳደምቲ ቀዳማይ ዲቪዥን ናይ ክራይተርዮም ማለት ናይ ሹኳ ውድድር ንምክያድ 100 ኪሎ ሜተር ክስርዓሎም ከሎ ሰለስተ ቅጽበታዊ ውድድር ከኣ ከካይዱ እዮም። ኣብ 30 ኪሎ ሜተር፣ 60 ኪሎ ሜተርን ንዝተዓወቱ ተቐዳደምቲ ናይ 3-2-1 ካልኢት ማለት ቦናስ ግዜ ክቕረበሎም እንከሎ ኣብ መወዳእታ 100 ኪሎ ሜተር ዝዕወቱ ከኣ ኣብ ርእሲ እቲ ዘመዝግቦ ግዜ ንቀዳሞት ሓሙሽተ ዕዉታት ናይ 6-4-3-2-1 ናይ ግዜ መቖሸሽ ተሰሪዕሎም ይርከብ። ብተመሳሳሊ ኣብቲ ዕለት ንተቐዳደምቲ ደቂ ኣንስትዮ 60 ኪሎ ሜተር፣ ንመንእሰያት ከኣ 75 ኪሎ ሜተር ናይ ግዜ ውድድር ክስርዓሎም እዩ። ብዘይካዚ ንማእከሎት ድማ 60 ኪሎ ሜተር ናይ ነጥቢ ክተሓዘሎም እዩ። ኣብዚ ዝካየድ ውድድር ንዝዕወቱ ተቐዳደምቲ ብድምር ግዜ ዝፍለጥ ምዃኑ ፈደረሽን ቅድድም ብሽክለታ ዞባ ማእከል ብተወሳኺ ኣነጺሩ። ኣብ ንኡስ ዞባ ሰገነይቲ ዝተፈላለዩ ስፖርታዊ ንጥፈታት ተሰላሲሉ። ኣብ ኩዕሶ መርበብ ኣብ መንጎ ኣርባዕተ ዓድታት ማለት ኣክሩር፣ ዓዲ ቆንጺ፣ ሚዕላ፣ ሔቦን እዩ ተኻይዱ። ቀዳመይቲ ኮይና ዝተዓወተት ሚዕላ፣ ካልኣይቲ ኣክሩር፣ ሳልሰይቲ ሔቦ። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ድማ ተቐቢሎም። ኣብ ኩዕሶ እግሪ፣ ፈደሬሽን ኩዕሶ እግሪ ናይቲ ንኡስ ዞባ ኣብ መንጎ ሰለስተ ምምሕዳር ከባቢታት ክካየድ ዝቐነየ ናይ ቀዳማይ ጅሮኒ ማይ ሰገን ብኣርባዕተ ሸቶን ሓንቲ ጸብለልታን ቀዳመይቲ ኮይና ትጓዓዝ ኣላ። ካልኣይቲ ማይ ጎድም፣ ሳልሰይቲ ማይ ፊት ብምዃን ዝቕጽላ ዘለዋ እየን። ኣብ ከተማ ከረን ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ክካየድ ዝጸንሐ ግጥማት ኩዕሶ እግሪ ተዛዚሙ። ኣብቲ 23ን 24 ሓምለ ዝተኻየደ ናይ መዛዘሚ ጸወታ፣ ላሳለን ዒላ በርዕድን እየን ኣቐዲመን ንሜዳ ወሪደን። ላሳለ ሽዱሽተ ነጥቢ ኣዋህሊላ ናብ ሜዳ ክትኣቱ እንከላ፣ ዒላ በርዕድ ከኣ ሰለስተ ነጥቢ ነይርዋ። በዚ እውን ላሳለ ናይ ማዕረ ውጽኢት እውን ዘኽስባ ብምንባሩ፣ ብርእሰ ተኣማንነት እያ ጸወታ ጀሚራቶ። ብኣንጻሩ ዒላ በርዕድ ናይ ዋንጫ ክትጽጋዕ እንተኾይና፣ ክትዕወት ጥራይ ነይርዋ። ጸወታ ምስ ፈለመ፣ ዒላ በርዕድ ብተደጋጋሚ ንልዳት ላሳለ ክኩሕኩሑ ተራእዮም። በዚ እውን ሰሊጥዎም ኣብ መበል 40 ደቂቕ ሸቶ ረኺቦም። ሓጎሶም ግን ንልዕሊ 3 ደቂቕ ዝሓልፍ ኣይነበረን። ላሳለ ኣብ መበል 43 ደቂቕ ተመዓራርዮም ሸቶ ብምርካቦም። ድሕሪ ዕረፍቲ ተደጋጋሚ ፈተነታት ብክልቲኤን ጋንታታት እንተተገብረ እኳ፣ ዝተመዝገበ ሸቶ ብዘይምንባሩ ጸወታ ብናይ ማዕረ ውጽኢት 1-1 ተዛዚሙ። በዚ መሰረት ላሳለ ብሸውዓተ ነጥቢ ተዓዋቲት ዋንጫ ብሩራዊ ኢዮቤልዩ ሳዋ ኮይና። ቀጺለን 24 ሓምለ ዝተጻወታ ጋንታት ሓጋዝን ሓመልማልን እየን ነይረን። ሓጋዝ ካልኣይ ደረጃ ንምርካብ ግድን ክትዕወት ነይርዋ። በዚ እውን ካብ ፈለማ ብሓይሊ ዕብላለ ዝጀመረት ሓጋዝ ቅድምን ድሕርን ዕረፍቲ ብዘመዝገበተን ሸቶታት 6-1 ብምዕዋት ንሓመልማለ ብፍጹም ዓብሊላ ናይ ካልኣይ ደረጃ ቦታ ኣውሒሳ። እዚ ብምኽንያት ኢዮቤልዩ ሳዋ ዝተኻየደ ግጥማት ንፈለማ ግዜ ካብ ንኡሳን ዞባታት ዝተሳተፍዎ ኮይኑ፣ ዓቕምታት ስፖርት ንኡሳን ዞባታት ንምምዛን ዝኸኣለን ኣብ ዝመጽእ ውድድር ሊግ ዓንሰባ እውን ተወዳደርቲ ንኡሳን ዞባታት ክህልዋ ከም ዝኽእላ ኣንፈት ዝሃበ ውድድር ምንባሩ ብእወታ ዝጥቀስ እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።